ጠቅላይ ሚኒስትር ዶክተር አብይ አህመድ ኢትዮጵያ የባህር በር ተደራሽነት ማግኘት ለሀገሪቱ የማይቀርና በሰላማዊ ድርድር ሊፈታ የሚገባ ጉዳይ መሆኑን ገለጹ። ጉዳዩ ህጋዊ፣ ታሪካዊ፣ መልክዓ ምድራዊና ኢኮኖሚያዊ መሰረት እንዳለው በመጠቆም ኢትዮጵያ ለዘላቂ ልማት የባህር በር ተደራሽነት እንደሚያስፈልጋት አስረድተዋል። ጠቅላይ ሚኒስትሩ በንግግራቸው ኢትዮጵያ የባህር በር አያስፈልጋትም የሚለው አመለካከት ከተፈጥሮ ከታሪክ እውነታ የራቀ መሆኑን ገልጸዋል። ቀይ ባህርና ኢትዮጵያ ያላቸው ትስስር በጊዜያዊ ሁኔታዎች ሊቋረጥ ቢችልም ለዘላለም ተነጣጥለው መቆየት እንደማይችሉም ጠቁመዋል። ኢትዮጵያ የባህር አክሰስ አያስፈልጋትም ብሎ የሚያምን አይገባትም ብሎ የሚያምን ሰው አንድ ተፈጥሯዊ ህግ የሳተ ይመስለኛል። ሰው ይወለዳል፣ ሰው ያድጋል፣ ሰው ኢትዮጵያ እዚን ንሪአን ዘለና ቪድዮታት ኣብዘን ዝሓለፋ 24 ሰዓታት ገለ ካብቶም ውሑዳት ብዛዕባ ሕቶ ናይ ኣፍደገ ባሕሪ እቲ ብልጽግና ፕሮፓጋንዳ ዝገብረለን ዘሎ እዩ። ክልቲአን ከተሓዘና ጉዞ ኢትዮጵያ ዜጎቿን በበቂ መግባ ራሷን ችላ በዓለም ተወዳድራ የላቀች ሀገር ለመሆን ካሉብን ዋነኛ ማነቆች ትልቁ ችግር ወደብ አልባነት ነው። የባህር በር ጉዳይ ከዚህ ቀደም ስንለው በተገለጠና በሚታይ መንገድ አሁን ባለው ሁኔታ ምን ጫና እንዳለው ምን ችግር እንዳለው ሁሉም ሰው እያየው ይመስለኛል። ኢትዮጵያን የሚያክል ሀገር ከዚያ ሸሽታ ርቃ መኖር የህልውና ጉዳይ ነው ያስባለው ምን እንደሆነ አሁን በግልጽ ማንም ሰው በቀላሉ የሚገነዘበው ይመስለኛል። እዚ ነገር ዝረይዎ ኢትዮጵያ ናይ ኣፍደገ ባሕሪ ዘይምህላዋ ካብ ባሕሪ ተነፂላ ምህላዋ እዚ ሕጂ ዘጋጥም ዘሎ ቁጠባዊ ኩነታት ፖለቲካዊ ኩነታት ናይ ኢትዮጵያ ዘለዎ ዓዘቕቲ ኣፍደገ ባሕሪ ስለ ዘይብልና ኢሉ ንኩሉ እቲ ፀገማት ናቱ ናብ ኣፍደገ ባሕሪ ናይ ህልውና ፈተነ ገጢሞ ከም ዘሎ ህልውና ፈተነ ብርግፅ ገጢሞ ኣሎ፣ ግን ብሰንኪ ባሕሪ ይኮነን። ንሱ ስልጣን ክመፅእ ከሎ ባሕሪ ይነበረን፣ ቅድሚኡ 20 ዓመት እውን ባሕሪ ይነበረን። ስለዚ ኣፍደገ ባሕሪ ብካሊእ እዮም ዝጥቀሙ ነይሮም። እዛ ሕጂ ወሪዳቶ ዘላ ፖለቲካዊ ይኹን ወታደራዊ ይኹን ህዝባዊ ይኹን ቁጠባዊ ይኹን ኩሉ ማሕበራዊ ሂወት ኣጋጢሞ ዘሎ ዓዘቕቲ ሓታቲ በዓል እዩ። በዓል ዝወሰዶ ፖለቲካ በዓል ዝወሰዶ ምርጫታት እዮም ኣብዚኦም ዘሎ። and this has nothing to do ምስ ናይ ባሕሪ ብባሕሪ ጌርካ ክሽፈን ዝግብኦ ኣማ ይኮነን። ግን we have ኣብዚ ፍልይ ዝበለ ፀገም ስለ ዘሎ ነዚ ፀገም እዚ ኣስተውዒልካ ምርኣይ የድሊ። ስለምንታይ የምፃልኩም ኣለኹ መሲልኩም ኣብ ቀይሕ ባሕሪ ዘጋጥም ዘሎ ኩነታት ብኸመይ መንገዲ ናብቲ ጉዳይ ናቱ ክሕውሶ ይደሊ ከም ዘሎ ከርእየኩም ስለ ዘለኹ ጥራይ እዚኣ ኣዝያ ኣገዳሲት እያ። ምክንያቱ ምስ ታሪክ የተሓሓዝዎ ኣሎ። እውነት ዳግም አረጋገጠ። ባህር ኃይል የአንድ ሀገር ድንበር ጠባቂ ብቻ አይደለም። የሀገርን ኢኮኖሚ፣ የውጭ ፖሊሲና በዓለም መድረክ ያለን ተጽዕኖ የሚወስን ታላቅ የስትራቴጂ መሳሪያ እንጂ ባህሩን የተቆጣጠረ ከም ትሪእዎም ዘለኹም እዚ ናይ ኣሜሪካ ኔቪ ፓወር ገለ እናምፃኻ 10 ግዜ ከምዚ ዝመስል ሓረካት ምግባር ፕሮፓጋንዳ ንምግባር ጣዕሚ እዮም ጥቀምሉ ዘለው። ካብ ሓሊፍካ ድማ እዚ ረሳሕ መልሓሶም ነውራ መልሓሶም ድማ ሀገር የባህር ኃይል አለው ማለት በመከላከል ደረጃ ትልቁን ቦታ የሚይዝበት ሉዓላዊነትን በማስጠበቅ ደረጃ እንዲሁ ከፍ ያለ ቦታ የሚይዝበት በተለይ ደግሞ በቀጠናዊ ትስስር ላይ ወይም በአካባቢ ሀገሮች ላይ ተደማጭነት የሚያገኝበት ሉዓላዊነትን የሚያስከብርበት ትልቅ አቅም መፍጠር ማለት ነው ባህር ኃይል እንደሆነ ማለት ነው። ሕጂ እንታይ ክብሉ እዮም ዝፍትኑ ዘለው ባሕሪ ምህላው ማለት ብፍላይ እዛ ሕጂ ዘምፃልኩም ኣርእስቲ ምሳ ከላግብዎ ስለ ዝደልዩ ዘለው እዮም። ብክልተ ሰለስተ ነጥቢ ብልፅግና ነዛ ናይ ኣጀንዳ ናይ ባሕሪ ዝጥቀመላ ዘሎ ፅቡቅ ጌርና ድማ ንኩሉ ሰብ ከነብርሃሉ ግዴታና እዩ። መጀመርያ እንታይ ክብል እዩ ዝፍትን ዘሎ ጉዳይ ናይ ባሕሪ ንብልፅግና ሓደ መነባብሮ ናይ መነባብሮ ፀገም ንዘሎ ባሕሪ ተረኺብኩም ዋጋ ናይ መነባብሮ ክጎድል እዩ። ካልኣይ ነዳድን ድቁዕን ፀገም እንተሎ ናይ ባሕሪ ፀገም ናይ ባሕሪ ኣፍደገ ባሕሪ ስለ ዘሎ ፀገም ካብኡ ዝመፅእ እዩ ዝብል ልዕሊ ኩሉ ኣብቲ ውሽጣዊ ፖለቲካ ናቱ እቶም ንዓይ ዘባልዑኒ ዘለው ንኣብነት ህወሓት በሎ ፋኖ በሎ ሸኔ በሎ ካልኦት ሓይልታት እዞም ሓይልታት እዚኣቶም ብፍላይ እታ ማይክሮፎን ናቱ ናብ ህወሓት እያ ቀንዲ ዘላ ህወሓት ዝበሃል ሎሚ ነዛ ኢትዮጵያ ከዋደቃ ዝደሊ ዘሎ ጥራይ ደይኮነ ትማሊ ንኤርትራ ትበሃል ሃገር ንክትከይድ ምስ ካልኦት ምስ ግብፂ ዶ ምስ ካልእ መኺሩ ኤርትራን ኣፍደገ ባሕሪ ንኢትዮጵያ ከም ትስእን ዝገበረ ሓይሊ ሎሚ ድማ ንዝተረፈ ክፋል ናይ ኢትዮጵያ ክሕምሱ ዝደልዩ ኮይኑ ይሰርሕ ኣሎ ዝብል ፕሮፓጋንዳ ሰሪሑ መጀመርያ ኣብ ውሽጢ ስልጣኑ ኣብ ምልክት ሕቶ ኣትዩ ስለ ዘሎ ንዑ ንምድሓን ዝጥቀመሉ ዘሎ ካብኡ ቀፂሉ ድማ ኣፍደገ ባሕሪ ኔቪ ወይ ከዓ ሓይሊ ባሕሪ የዳሉ ኣለኹ ብዝብል ምስምስ ዝኾነ ሰብ
ብሰንኪ ዛ ባሕር ኣጋጢሙ ዘሎ ፀገም ኣጀንዳ እንተለዎ ኣነ ዝተዳለኹ ሰብ እየ እንድሕር ክትጥቀመለይ ፈቲንካ እንድሕር ክትጥቀመለይ መሪፅካ ኣነ ሬድ ኣለኹ ንዓ መፂኻ ውሰደኒ ናትካ እንታሽሙ ክኸውን እየ ብፍላይ ንኣሜሪካ ለንቀነ ምስ ኤርትራ ስለትገብር ዘላ ኩሉ ዓይነት በቲ ኤምባሲ ናቱ ገይሩ ዘይገብሮ ነገር የብሉ ንኣሜሪካ ኣብ ጎኑ ክትኮኖ there is one thing military symposium ዲ ወላ ገለ ኢሎም ዝገብርዎ ዘለዉ ረእይዎ ለየት ያለው የሎጂስቲክስ እና የኮሙኒኬሽን ሲምፖዚየም በአዲስ አበባ መካሄድ ጀመረ። በኢትዮጵያና አሜሪካ የጋራ አዘጋጅነት በሚካሄደው ከንን ጉዳዮች በዝርዝር ለማጠናከር የሞከርከው 40 ሞተር የሆነውን አካል ደህንነትና ሰላም መጠበቅ እጅ ከም ትሪዎም ዘለኹም ናይ አሜሪካ ወታደራዊ መኮንናት አዲሞም ስምዖም እንዲሁም ደግሞ ዘላቂውን አስተማማኝ የሆነ ደህንነቱን በማስጠበቅ እንቅስቃሴ ትኩረት የሚያደርግ ያደረገ ነው። እንደ አህጉር በተለይም ይሄ የመድረክ ሲካሄድ ለብቻውን የፍሪ መከላከያ በርካታ ችግሮች አሉ እንደ አህጉርም እንደ ዓለምም ጭምር እጅ ከም ትሪዎ ዘለኹም ዚ ኤምባሲ እዚ አምባሳደር እዚ ወላ ኳት ኣብ ልዕሊ ዘሎ መሳድ ብሎስ ዝያዳ ካልእ ዲፕሎማስያዊ መንገዲ ዝኽተል ተመሰለ እዚ ንኣብይ ኣሕመድ ከም ሓደ ናቱ ኣማኻሪ ዲኻ ክትብሎ ኣመሓዳሪ ናቱ ዲኻ ክትብሎ መሻርክቱ ዲኻ ክትብሎ ወላ መቃልስቱ ንኣብይ ኣሕመድ ሽፋን ንክህብ ኩሉ ዝከኣሎ ዝገብር ዘሎ እዩ ከም ትሪዎ ዘለኹም ምስ ምክልኻል ናቶም ኮይኖም ዝገብርዎ ዘሎ ዕለት the 5 day ንሓሙሽተ መዓልታት ዝቕፅል ኮንቲኔንታል ሎጂስቲክስ ኤንድ ኮሙኒኬሽን ሲምፖዚየም ኢሎም ገይሮሞ ዘለዉ ኣዲስ ኣበባ key players hosted by Ethiopia and the US በአሜሪካን ኢትዮጵያን በሓደ ኮይኖም ዝገብርዎ ዘለዉ featuring delegates from 40 countries and 26 industry partners ስለዚ ካብ 40 ሃገራት ዝመፁ delegation ከምኡ ድማ 26 industry partners main goal modernize global supply chains and communication networks through cross-border collaboration and digital technology እንታይ ኢና ንርኢ ዘለና እቲ ብልፅግና ዝያዳ ብናይ ካልኦት ዓለማት ምክልኻል ናቱ ዲ ካልእ ሓገዛት ንኽረክብ ኣተኩሮ ንኽረክብ ዝግበር ዘሎ ኩነታት ኢና ንርኢ ዘለና በታ ሚኒስትር ምክልኻል ናይቲ ሃገር ኢንጂነር ኣሸ መሓመድ ትበሃል ከምኡ ድማ ናይ ኣሜሪካ ኣምባሳደር ኤርቪን መንሲንጋ ክልቲኣቶም ኣብ መንጎም ዘሎ ስርክነት ክዓቢ ከም ዘለውን እዮም ዝገብሩ ዘለዉ እዚ ከዓ እንታይ ዘርእየካ ንኣሜሪካ ሲ ቱ ሰም ኤክስተንት ንኢትዮጵያ ምስኣ ከም ዘላ ከተፍልጣ ትፍትናላ ኣብይ ኣሕመድ ድማ ነዚ ዕድል ዘለዎ ናይ ኣሜሪካ ደገፍ ዝረኽቦ ዘሎ ኣብታ ዓዲ ነቶም ብሓይሊ ከኣልይዎ ዝደልዩ ዘለዉ ደገፍቲ ኣለውኒ ሓገዝቲ ኣለውኒ ኣብ ጎነይ ዘለዉ ሓይልታት ኣለዉ በይነይ ኣይኮንኩን ዝብል መልእኽቲ ንምትሕልላፍ እዩ ዝጥቀመሉ ዘሎ ንዓይ ዘገድሰኒ ግን ዝያዳ እዚ ኣብ ባሕሪ ሓይሊ ባሕሪ ነይሩና ትማሊ ንባሕሪ ንቆፃፀር ነርና ኢና ዝብል ምዚ ናይ ቀይሕ ባሕሪ ዘሎ ፀገም ዝብልዎ ዘለዉ ኣተሓሒዝካ ክትሪኦ ከለካ ዝኾነ ኣጀንዳ ናይ ባሕሪ ሓጓፍ ተፈጢሩ ንሕና ድልዋት ኣለና ዕሱባት ንኽንከውን መጋበርያ ንኽንከውን እዮም ዝብሉ ዘለዎም ፈቲኻ ፀሊኻ እቲ ዓለም በዚያ ትሰርሕ ዕሱባት ይደልዩ ዓለም ሲ ዕሱባት ትደልያ ተቆፂሮም ዝሰርሑ ማራ እዮም ዝደልዩ ከምዚኦም ዓይነት መራሕቲ ይድለዩ እዮም ኣብ ዓለም ሶሪ ክነግረኩም እዚ ዓይነት ተንበርኪኹ ንካልእ መጋበርያ ክኸውን ዝኽእል ኣብ ኣፍሪካ መራሒ ከምኡ ጥራይ ዝደለ ቻይና ከምያ ትደሊ ራሻ ከምያ ትደሊ እስራኤል ከምያ ትደሊ ኣሜሪካ ከምያ ትደሊ ኤውሮጳ ከምያ ትደሊ ኩሎም እዮም ከምኡ ዝደልዩ ኣብ ነፍሱ ዝምርኮስ መራሒ ወይ እውን ሃገር ኣይደልዩን እዮም ብኡ መንፅር 50 ሃገራት ኣለዋ ኣፍሪካ 50 ድማ መጋበርያ ክኾና ዝኽእላ ተኮይነን 54 እታ ሓንቲ ክትከውን ዘይትደሊ ክንምንታይ ዋጋ ክትከፍል ከም ትኽእል ክርዳእካ ክኽእል ኣሎ ክንምንታይ ዋጋ ክትከፍል ከም ትኽእል so try to understand እቲ ዘሎ ኩነታት now ነዚ ኩነታት ንምምዝማዝ ብልጽግና ዝኸደ ዘሎ ሓንቲ ሂበ ናብቲ ናይ ዞባና ክሓልፍ እየ Again, emerging as a major flashpoint, Yemen's Iran-backed Houthis have announced a maritime blockade targeting Saudi-linked shipping through the Bab el-Mandeb Strait, a strategic waterway just across from the Horn of Africa. The move raises fresh concerns over global trade, energy security, and Ethiopia's maritime neighborhood. Hello and welcome. I'm Samia Mohammed, and you're watching. ስለዚ እዚ ናይ ሕቱ ጉዳይ ድማ ኣብ ተደጋጋሚ ኣብቲ ሚድያታት ናቶም የመላልስዎ ኣለዉ ስለምንታይ እዚ ናብቲ ቀይ ባሕሪ ዘለዎ ኣገዳስነት ላዕሊ ስለ ዝኾነ ንዓታቶም ከም ኣጀንዳ ንኽረኽቡ ክልተ ነገራት እናተሓዝና ክንርኢ ኢና ናይ ቀይ ባሕሪ ፀገም መጠን ዝወሰኸሉ መጠኑ ብልፅግና ናይ ባሕሪ ጉዳዩ ማራ ረስኒ ዝወሰኸሉ ይመስል እቲ ዕላማ ድማ ክርዳእና እዩ ንቐፅል ሕጂ ኣብቲ ኣብ ቀይ ባሕሪ ዝካየድ ዘሎ ኩነታት ንዝገር We've been talking about one waterway, the Strait of Hormuz, but there are two vital maritime choke points in the Middle East, and they're both caught up in ongoing conflicts. Now, this is the Bab el-Mandeb Strait, located between Eritrea, Yemen, and Djibouti. It links the Indian Ocean to the Mediterranean through the Gulf of Aden, the Red Sea, and further up the Suez Canal.
And this is where Yemen's Ansarullah Houthis have declared a naval blockade against Saudi Arabia. Now, the Houthis control large parts of Yemen, which is what we've highlighted here in red. And this is what gives the group the strategic ability to target ships in the Red Sea. Around 10 to 12% of global maritime trade passes through the Bab el-Mandeb Strait, including millions of barrels of oil every ሕጂ እንታይ ካብ መጀመርያ እንተሪእናዮ እንታይ ትብለኩም ዘላ መሲልኩም ኣብዚ እንታይ ትብለና ዘላ ኩናት ናይ መሕንቆታት ኩናት ተቐይሩ ከም ዘሎ እዮም ዝነግሩ ዘለው ካብ ወሽመጥ ሕርሙዝ ናብ ባብኤል መንደብ ጌት ኦፍ ቲርስ ወይ ከዓ መጻብቦ ናይ መንብዒ መጻብቦ ክንብሎ ንኽእል ኢና ስለዚ ብዙሓት ባሕረኛታት ዝነብዕሉ ዝነበሩ ወይ እውን ሓደገኛ ቦታ እቲ ባብኤል መንደብ ዝበሃል እዚ ቦታ እዚ ኢራን ኢፌክቲቭሊ ንኽልትየን ሓዋዊሳ ብትገብሮ ዘላ ኩናት ንዶናልድ ትራምፕ ጠቕላላ መንገዱ ክቕይር ጌራቶ ዝብሉ ሰባት ኣለዉ you can argue ብዝደለኻዮ መንገዲ ዲቤት ክትገብር ትኽእል ወሽመጥ ሕርሙዝ ጠቕላላ ዶናልድ ትራምፕ ኩሉ ዓይነት ትራይ ክስፍትና ኣሎ ንክኸፍቶ ኣይከኣለን ናይ ባብኤል መንደብ ግን እቲ ዝኸበደ ይኮይንዎም ዘሎ ምክንያቱ ባብኤል መንደብ ረይዎ ክልቲኡ ተጠሚትኩሞ ባብኤል መንደብ ኣዝዩ ፀቢብ እዩ ንኽትቆፃፀሮ ርቀት ዘለዎ መሳርሒ የድልየካ ብሲምፕል ነገራት ክትቆፃፀረ ትኽእል ኢኻ all you need to do is a little bit of ገለ ውሑድ ትለይ መጠንቀቕታን ምህራምን ተጌርካ መራኸብ ብምልአን ነቒፂ ኦልሬዲ መስመር ናይ ባብኤል መንደብ ኣብዚ እዋን እዚ እቲ ኣብኡ ዝካየድ ዝነበረ ጉዕዞ ኣመና ውሒዱ ከም ዘሎ እዩ ዝንገር ንዕኡ ከምኡ ክኸውን ዝገበረ ብፍላይ ድማ ንስዑድያ እቲ ዝገደደ ዘጋጠማ ድማ ከርእየኩም እየ ሓደ ካብቲ ዝበሃል ዘሎ እቲ ናይ ባብኤል መንደብ እንድዩ ዝያዳ ኣብኡ ዙም ዝገበርዎ ሉከደስ ኩነታት ናይ ሃገርና ረእይዎ ሕጂ ኣብዚ ጉዳይ እዚ ብዝያዳ ኣብቲ ሚድያ ዝመፃ ዘለዋ ጅቡቲ የመን አንሰራላ ወይ ከዓ ሑቲ ማለት እዩ ኤርትራ ሰለስተ እዚአን እየን ዝመፃ ዘለዋ ኣብ መንጎ ሑትን ስዑድያን ዝግበር ዘሎ ኩናት ድማ ካልእ መልክዕ ሒዙ ኣብ ከቢድ ደረጃ ወዲቑ ኣሎ እዚኣ ሕጂ ዝብልዋ ዘሎ መፃብቦ በዛ ካልይቲ ቪድዮ ጌርና ምስ ረኣናያ ናበይ በፂሑ ከም ዘሎ ክርዳኣኩም እዩ Asia war hasn't paused, it's simply changed its address. Iran-backed Houthi rebels have targeted Saudi oil infrastructure and shot down a spy drone. Shipping through one of the world's busiest maritime choke points has fallen to its lowest level in months as the conflict begins to disrupt global trade. እዚኣ ትሪእዋ ዘለኹም ሑቲ ክሌምስ ቱ ሹት ዳውን ሳውዲ ድሮን ኣብዚኣ ትሪእዋ ዘለኹም ሓንቲ ድሮን ተሓሪማ ወዲቓ ከም ዘላ እዩ ዝንገር ናይ ስዑድያ ድሮን ተሓሪማ ወዲቓ ሑቲ ስኢሎም ኣብ ሶሻል ሚድያ ዘቕረብዎ ኩነታት ኢና ንርኢ ዘለና ሕጂ እንታይ የጋጥም ኣሎ ሑቲ ኣብ ናይ ስዑድያ ናይ ነዳዲ መመንጨዊ ቦታታት መጥቃዕቲ ኣካይዶም ከም ዘለውን ነቲ ናይ ነዳዲ ጉዕዞ ናይ ስዑድያ ድማ ጠቕላላ ጠጠው ኣቢሎም ኣለዎ ወይ እውን ዓንቂፎሞ ከም ዘለዉ እዩ ዝንገር መራኸብ ናይ ስዑድያ ኣብ በዚ ቦታ እዚ ከም ዘይከዳ ምግባር ጥራይ ዘይኮነ ወደባት ናይ ስዑድያ ጅዳ በሎ ያንብዕ በሎ ክልቲኦም ክሰርሑ ከም ዘይክእሉ ገይሮሞም ኣለዉ ሃው this is modern warfare እንታይ ከም ዝመስል ዘመናዊ ኩናት እንታይ ከም ዝመስል ኣብዚ ረኣዩ እዚኣ ኣብ ብዙሕ ትወፅእ ዘለያ ሎይድ ካብ ሎንደን ዝወፀ the world's largest insurance marketplace the Zabena insurance marketplace where Adaga has told the Saudi shipping industry that they will stop selling work they will stop selling work cover for Saudi linked vessels in the Red Sea እዚ ናይ ኢንሹራንስ ዕዳጋ ማለት እዩ ነቲ መራኸብ ኢንሹራንስ ዝህብ ካምፓኒ እንታይ ኢሉ ኣሎ ወይ እቲ ዕዳጋ ንናይ ስዑድያ መራኸብ ኢንሹራንስ ክገብር ከም ዘይኮነ ወይ እውን ስቶፕ ሴሊንግ ወርክ ካቨር ናይ ኩናት ሽፋን ምሃብ ጠጠው ከብሎ ምዃኑ ናብ ስዑድያ ገፀን ምስ ስዑድያ ርክብ ዘለወን መራኸብ ድማ ኣብ ቀይ ባሕሪ ሽፋን ክበን ከም ዘይኮነ ወይ እውን ካቨር ክገብረን ከም ዘይኮነ any ship that has Saudi touch points ዝኾነት መርከብ ናብ ምስ ስዑድያ ዝኾነ ይኹን ርክብ ዘለዋ ስዑድያ ትውንና ድዩ ናይ ስዑድያ ፓርትነርሽፕ ዘለዋ ዲ ገለ እንትሕሩ ኮይና will be included in the list of excluded ships ዝኾነ መርከብ ምስ ስዑድያ ርክብ ዘለዋ ካብቲ ናይ ኢንሹራንስ ካቨሬጅ ክትለያ እዮም ዝብሉ ዘለዉ እዚ ማለት ድማ ናይ ሚልዮናት ናይ ኣማይት ሚልዮናት መራኸብ ብዘይ ኢንሹራንስ ክንቀሳቐሳ ኣዝዩ ከቢድ እዩ ስለዚ ሃዲመን ካብቲ ቦታቲ ክርሕቃ ክኽእል ኣለዎን this is a massive blow with the sea on both sides of the country now effectively under siege እዚ ማለት ብባብኤል መንደብን ብወሽመጥ ሕርሙዝን ብክልቲኡ ከም ካልኦት ሃገራት ኸሊጅ ተለኩታ ኣላ ስዑድያ ማለት እዩ ምክንያቱ ዋላ እኳ ብስዊስ ከናል ጌራ ክትወፅእ ትኽእል ተኾነ ተን መራኸብ ግን ኣብ ቀይ ባሕሪ ክሳብ ዘለዋ ኢንሹራንስ ዘይብለን ኮይነን ከመይ ጌረን ናብ ስዑድያ ናብ ወደባት ናይ ስዑድያ ክበፃ ወደባት ናይ ስዑድያ ድማ ክልቲኡ ሑትን ተደልዩ ክሃርሞ ዝኽእል እዩ ስለዚ
At the same time, the Houthis warned that the recent strikes on Saudi Arabia were just the start of a new war campaign. إذا أب سعودية غيرنا زلنا ما قرت حج نجمرينا زلنا وتقداي كم تزدل خمان هيك أصلنا لنا يبلو. So سعود عرب نوي حوام بتصبق خنك أساقص دحر مصنح زعبي جيجاز قبر خيني سمعني and here they are هتكونتات كاب حجنا بيكوز دومي انتهي كقات مامي كم زاتري وازلهم حوتي ني بلوكيد أمريكا بلوكيد تقبر نيرا لهم حوتي تغلالا نسعوديا أبزي بابيل من دبتر عليه كونس even أبو دباتا أب جدان كم دما بيامبو زخون خد قبر كم زي تغل أسوا غير الله بحلالو زقرميو حوتي مالت نيمان كمان كوات ستر زي كالا نشي حيلي جن معبول أسوار تلكا معبول تخون تكنولوجيا تحريسكا نا أمريكا مس كله مشاركتا أفاق تحتم كم تغل من قد خد كير كم تغل تقبره. This is historic by زخون يخو ملك عريخة تاريخها فتس أميزي. سعودية سلا تبدلت حقوشنا ويقلم على تيكون. No, this is historic. تاريخها فتس أمت رأيخها خطوبة تغل. هالي زخون يخون ملك مجلس اخترح باللي تغل نغا. اسمع اسكتهم ما رح تنيحو تزبلوا وزلو. Forces carried out two types of military operations. The first targeted sensitive targets at Aramco facilities in Jazan using dozens of ballistic missiles and drones, while the second operation targeted sensitive targets at Aramco facilities in Yanbu using ballistic missiles, cruise missiles, and drones. So, وهبك قال نايتي حوتي زقلت أمالتيو كلتا عينت متقعتهم زكايدو اتحاد متقعتي أبتي رامكو زبال نون رامكو دي كونس أرماكو دي ولا قلي زبال تناي ندادي كامبان ناتو أب كبابي جيزان زنبورا عبناي متصاري ريفاينر بوتا سرت العسرت زغون باليستيك ميسايلن دروناتن غيركا درونات قدم يزيد تكوسو أبتي كل أيراب زغربولو دمات باليستيك ميسايل ما تشعون تير ديفان السيستم يشكعو ويون أبصم ده يتومو أشكعو باليستيك ميسايل قطف علاماتاتو يهرم كابو دما أبتي كالاي ودب كاب حرمز حريمهم زوجولو زنبرو ينبع زبال دم أبون حريمنا خمسة لنا يمزولو زلو السعودية أرجفهم لالو مالتي زي نايب حق زحزني نايب حق زحزني anyway it is what it is السعودية ترون جيرا كتتقعي لا زدتو دي قلخا أو دي قومهم زلو خانا جيرو مالو والمجنحة والطائرات المسيرة. Well, Saudi Arabia's civil defense confirmed that air raid sirens sounded multiple times early on Saturday in both locations. The kingdom offered no further comment on damage or casualties. The Houthis said their attacks were retaliation for recent Saudi airstrikes. Houthi health officials also said the strikes hit a port and the state-run telecommunications corporation. It's very sad. This is very sad. There is no another way to say it. بحق زحزني. حقرات عرب حقرات خليج كمون إسلاميين حقرات نحت حدن دخونوا زلوا very tragic زحزن زستممي سعودية بزعت هاريما خمسة لا بلك كم تنكالت حقرات دم عفنا ناي حبريتا سلا زلوا هاي واتسني زلوا انت عينت أقام كم زلوا كبيت زخنة censorship زلوا سلزي تيجوت زلوا ساعة حبريتا هاريما خمسة لا زقلت حبريتا نسمع لنا كنا منتاي عنوات وريد ومالو انتاي قبر له دما بحجي كره هذا كابت كره كبهال زغل السعودية بزغلت فمن قدي دبلوماسي غيرا نزي مسحوت زلوا كنتات ناب سلامة من قدي كتقيروا لتخل طباب كتك أمان لوا ده بس حسب نتكون هذا عزب زلوا السعودية تواجع كسعره مع اللوا زبل أنا يسمعكم because مسماني خاخت واقع انت خاخت حرم just I think السعودية is in a very tough place. نتي سلاي خارين كاون كتسمعوا تغلين تغين كايمر ولا حنت قد تسمع زي تغل تغين كاب. It's very sad. بعالم بعبيود مع علمنا مالتي. أبي مسمرنا ينقدي كم زيلو تعاطي خمسة لين رلنا. Now نزيام السوبانا كلا قبلكم ديجين قربت لي أبزي كنسمع global maritime trade زبوتازي. including millions of barrels of oil every single day, which means any disruption that takes place here could threaten and cause a new surge in global energy prices. Saudi Arabia uses a variety of methods to transport its oil, including shipping terminals, export hubs, and even a cross-country pipeline that spans roughly 1,200 kilometers. But around 2/3 of its daily exports pass through Bab al-Mandeb. So for ships looking for an alternative route, it would require them to take a much
longer journey that's around the southern tip of Africa, which is what we're showing here. This journey adds 10 to 14 days onto it. And of course, time costs money. In this case, an estimated $2.5 million. كم تريوا زلهم سعودية كابز قداي زكتوت تخينا بعبيو زي جيراتو زنبرت وده ببابل مندب تسريح ترايد سرح الكامبر كابو وصاي تخينو نزو كله افريقيا زيرو كخيزلو دروت واغانا يتقعزو تراي كنمنتاي inflation كم زغل من هارنا واغاتات معناتو نايت logistics واغا قبل عليو كدمار سلازلو and this is where we are and there's always زي بوتاتات زلنا كساب كندي زي استراتيجيكاዊ አቀማምጣናትና كساب كندي ያገዳሱ ኮይኑ ከም ዘሎ ኢና ንርዳእ እዚ ሓደ ከም ዘሎ ወሲትካ እንታይ ከረየኩም ይደል መስለኩም ኣብዚ ቦታ እዚ ክሳዕ ክንደይ ነገራት ብቁልጡፍ ይቀያየር ከም ዘሎ ንመገንዛብ ዝኣክል ማለት سعوديان حوتن زخدو زلوا بزحات كم زبلو زلو نزي عم كوسخلكم مستي غونو زخيد زنبر باسي نابي غص كخيد خل نزي من وسخلو. The Iran war could have united the UAE and Saudi Arabia. Oh my God! But Iran's attacks have turned the Gulf on its head, hitting tourism, the oil industry, and a whole way of life, and leaving Saudi Arabia and the UAE more divided than ever. On the map, Saudi Arabia dominates, but its smaller neighbor, the UAE, and even had a mentor حجي انتاينا كنردلير اللغة مسيلكم عبزي. This is very very interesting. نايزين كلت هاجرات كونتاسي نابي قصو كخير خل خون. انتاي كخون متأي كونتات نايزين هاجرات كلتين مهنياتو. أب يمن بأسن يروون. بعب يوزو كوناتنا إيران دما النات حلال خن يسأنيهو. So what is going to happen now? أب السودان زلو كونتات كنرينا. حدش معبالتات اللو. أب كي بحر زلو كونتات كنرينا. بعبيو أب سومال زلو كونتات كل زي انتاي تلوا كمسي خل نزبل تفلالي ريتوتات كوهابينا نسمع زلنا أب بزوع نجر يورا دروس لزلو أتي إمارات زبال حجي سعودية يهرمالو سعودية مهرامون عب خميك تسألوا يخل مالت سعودية كابتكوينات تربح الله زبل سمع سلزنا برون أزو كونتات زيجي بخميك تسألوا ميخل خون زبال زربالو نسون بينو كن ريوس لزغنا مجمريا أبتي قداينا السودان قبل مسكاري حنتار استلات النبزيا كبكم زدلي أم دا I think زار سيزياون كل سب كستبلا لا زلويو أتكونتات نقول بمعري تسألوا زلو كي مثلنا ياسك سمعوا. The world's most populous landlocked country with over 120 million people depends overwhelmingly on Djibouti for maritime access. Approximately 90% of its international trade imports worth tens of billions annually, and key exports like coffee, sesame, livestock, and emerging minerals flows through Djibouti ports. This reliance cost Ethiopia roughly 1.5 to 2 billion US dollar yearly in port fees, logistics, and related expenses. Located expanded with a function around from Ethiopia. New road links like RN modernizing infrastructure is not just another. Private segment provides Afar and Tigray regions stand to gain most. Potash mining, agriculture, and livestock can access faster export roads. حجي انت يوم زبلو زلو أبز مسيركم. Turkey's Tiryaki Agro signed an MOU with Djibouti Port and Free Zone Authority, the Bahal Malatium, to explore the modernization, expansion, and potential long-term operation of Port of Tajura, relieving Ethiopia's trade bottlenecks. Expanding Tajura creates a critical northern trade corridor to reduce severe congestion at Djibouti's main port, where Ethiopia currently routes 90 to 9. انتايم زبلونا زلو مسيلكم جبت زبهال حجون نتي ودب تاجورا ناتو مسعوديا خوينون 30 عمت ديل غيرو دبهال زنبر حجون مستركو خوينو نتي كالاي ودب اب تاجورا نمهنات يغوايه كم زلون نعون تغيرو دما اثيوبيا كابتي حدا مين بورت زغبر زلو ابت دورا لي زلو وصاي توساخي ادل كتركب كم تخل ويون تي ناي واغا صقم غطيموا زلو سي كقيرلا كم زخل يوم ززارب زلو انتاي زريكا لأن أبز قرابة معلتات مس جبتي زخنا مفرام كم زجبرة راشا كمو هذا مفرام غيره كم زلوا كمون كلاتهم هجرات أبز جبتي زبال more expand ناقبر يخدلوا انتهيو تترجمنا تندحري خدمة إزي عن تبخ قلت لكم أنا أكون هيك أي بحريت أجمع
ዘዝረአየ ሃገር ናብ ጅቡቲ እናመፀ መመሊሱ ተወሳኺ ዲል ክገብር ንርኢ ኣለና እንታይ ማለት እዩ እዚ ከም ብሓቂ ክንጥምቶ ከለና ጅቡቲ is cashing on all these risks ኩሉ እዚ ፀገም ኣብዚ ቀይ ባሕሪ ዘሎ ብምርኣይ ጅቡቲ ኣመን ኣገዳሲ ኤውሮፓ ሕብረት መሊሱ ፓርትነርሽፕ ባይላተራል ሪሌሽንሽፕ ናቶም ከስፍሕዎ ምዃኖም ራሽያ ከምኡ ከስፍሖ ምዃኑ ወይ እውን ሓድሽ ክገብር ምዃኑ ኣሜሪካ ከምኡ ቻይና ከምኡ again ጥልያን እውን እንተኾነ ምሳቶም እንታይ ዘርእየካ እቲ ጅቡቲ ዝበሃል ነዚ ኩሉ ሪስክ ኣብ ከባቢ ዘሎ ብየመን ሕቲ ስለ ዘሎ እቲ ባሕሪ እቲ ገማግም ባሕርቲ ዝጥቀመሉ የለን በቲ ካልእ ሸነኽ ድማ ኤርትራ እያ ዘላ ኤርትራ ድማ ዝለዓለ ስትራቴጂካዊ ቦታ ኣለዋ ግን ክሳብ ሕጂ ድማ ነቲ ስትራቴጂካዊ ገማግም ባሕርናታ ናብ ሓደ ክርአ ዝኽእል ወይ እውን ክዕቀን ዝኽእል ወይ እውን ክንገር ዝኽእል ቁጠባዊ ዲል ኣይቀየረቶን ኣላ ኣብ ብድሕሪ መጋረጃ ዝስራሕ እንተሎ ኮይኑ ብሕጂ ክርኢ ኢና ናይ ቱርክ ምምፃእ ኣዝዩ ኣገዳሲ እዩ ኩሎም እዞም ሃገራት እዚኣቶም ተሪኻዮም ቱርክ እንተኢልካ ራሽያ እንተኢልካ ጣልያን እንተኢልካ እንታይ እዮም ዝጥምቱ ዘለዉ ዕዳጋ ናይ ኢትዮጵያ እዮም ዝጥምቱ ዘለዉ ዕዳጋ ኢትዮጵያ ዓብዩ ገለ ስለ ዝበሃል ዘሎ ብዙሕ ሰብ ኣለዎ ስለ ዝበሃል ዘሎ ነዚ ዕዳጋ እዚ ክንጥቀም ድሕሪ ኮይና እቲ እንኮ መዋፅኦ ናቱ ድማ ብጅቡቲ ስለ ዝኾነ ኣብ ጅቡቲ ገለ ነገር ክንገብር ኣለና ምስቲ ኩሉ ናይ ጅቡቲ ስትራቴጂካዊ ኣገዳስነት ኣብ ግምት ምእታው ማለት እዩ እዚ ድማ እንታይ ገጥፈካ ጅቡቲ ድማ ትጓየ እያ ዘላ እዚኣ ጥራይ ክነግረኩም ዘለካ እንዲ ጅቡቲ ትጓየ እያ ዘላ ስለምንታይ ትጓየ ኣላ ጅቡቲ ምክንያቱ እዛ ሕጂ ዘላቶም መስኮት ናይ ዕድል ተርዲኹም ኣለኹም ብደቡቦም ዘሎ ሶማሊላንድ እዩ ፖለቲካዊ ተፈላጥነት ስለ ዘይረኸበ ከምቲ ዝድለ ዓበይቲ ሃገራት መፅኦም ዲል ክገብሩ ይክእሉን እዮም ብሰሜኑ ዘሎ ኤርትራ እዩ ኤርትራ ድማ ምስቲ ዘሎ ፖለቲካዊ ኩነታት ኣብ ልዕሊ ኤርትራ ዘሎ ክሳብ ሕጂ ዓብ ነገር ክትገብር ስለ ዘይካለት ብወደባታ እሱ ብፊቶም ዘሎ ድማ የመን እዩ ሕቲ ኣብ ሲቪል ዎር ስለ ዘሎ ነዞም ኩለን ነጥብታት ተጠቂሙ እቲ ናይ ጅቡቲ መራሒ ኣመና ኣብ ጉያ ዘሎ ይመስል ሸበትበት ዝብል ዘሎ ይመስል ምክንያቱ ወደባቱ ዝያዳ እንተስሒሑ ወደባቱ ተተቅርፂ እንተሃኒፁ ዋላ ኤርትራ ናብቲ ፀወታ እንድሕር ኣትያ እቲ ናይ ቴክኖሎጂካዊ ነቲ ወደባተይ ኣመና ሃኒፀ እዩ እንተፀኒሐ ወላ ናይ ኤርትራ ዝደልዩ ምስ ዝመፁ ናብ ዓሰብ ዝኾነ እንተመፅዩ ክሳብ ዓሰብ ዝምዕብል እውን ንሕና ካብኡ እውን ክንሰርቕ ንኽእል ኢና ስለዚ ኤርትራ ጌና ከይተዳለወት ወይ እውን እቲ ኩነታት ኣብ ስራሕ ከይቀየረቶ ከለና ኣብ ዲል ከይቀየረቶ ከለና እዚ ናይ ስትራቴጂካዊ ኩነታት ናታ ኣነ ዝያዳ ክብለፀሉ ኣለኒ እታ ግምት ናተይ ግን ኣብ ኩንነት ግን ዘይፈልጣ ግን እንታይ ኤርትራ ውዒላ ሓዲራ ዲል ክትገብር ስለ ትኽእል ካብቲ ኤርትራ ክትቦ ትኽእል ኮንዲሽንስ ዝበለፀ ኮንዲሽንስ ኣነ ክቦም ይኽእል እየ ምክንያቱ እቲ ኤርትራ ብዙሕ ኮንዲሽንስ ከቕርብ ስለ ዝኽእል ኣነ ብቐልል ዝበለ ብምውሳድ ነቶም ዓዋዊል ክኸስበሎም ይኽእል እየ ዝብል ዘለካ ይመስል በቲ ሓደ ክትሪኦ ከለካ ከምዚ ምሻ ኣሎ ኣብ ዩቱብ ትሪኦ ሓደ ግዜ ቪድዮ ወይ ካብ ቲክቶክ ትሪኦ ክልተ ሸቃጦሲ እንቋቁሖ ወይ ድንሽ ይሸጡ ኣለዉ በለ እንቋቁሖ ይሸጡ ኣለዉ ዝበሰለ እንቋቁሖ ይሸጡ ኣለዉ ሽዑት ዋጋ እቲ ሓደ 2 ቅርሺ እቲ ሓደ 2 ቅርሺ ገይርዎ ኣሎ ሽዑት ሓደ ኣጉድል ኣቢል ቅርሽን 50 ገይሩ ዝያዳ ሰብ ክሸጡ ከምኡ እናገበረ ዋጋ እናጉደለ ወይ ካልእ ኮንዲሽንስ እናቀየረ ብትክክለኛ ውድድር ዘይኮነ ካልእ ጥበባት ተጠቂሙ ክኸስብ ዝፍትን ከምኡ ዓይነት ሸቐጥ ዝገብር ዘሎ ይመስል እቲ ጅቡቲ በቲ ኮይኑ በቲ ግን ብዝኾነ መለክዒት ጅቡቲ ነዚ ሕጂ ዘሎ ክራይሲስ ር ካሽንግ ኦን ኢት ብጣዕሚ ንረብሓን ንቁጠባን ንገንዘብን ክጥቀምሉ እዮም ዝፍትኑ ዘለዉ ኣይሆፕ ኤርትራ ድማ ኣብቲ ቅድድማት እያ ኣነ እኳ ከም ናተይ ርዲት ሓንቲ ዲል ትርአ ሓንቲ ዓባይ ዲል እንድሕር ገይሮም ትኻልእ ክውሕዝ ከም ዝኽእል ሓንቲ ኦፊሻሊ ምስ ዝኾነ ምስ ቻይና ድዩ ምስ ገለ ወይ ምስ ኣሜሪካ ድዩ ወይ ምስ ስዑድ ዓረብ ድዩ ሓደ ብወቂዕ ክግለፅ ዝኽእል ቢዝነስ ዲል ተገይሩ ናይ ሴኪሪቲ ከምኡ ድማ ናይ ቢዝነስ ዲል ተገይሩ ኣብ ስራሕ እንተኣትዩ ካልኦት እውን ክደፍሩ ምኻሉ ይመስለኒ እንተደየለ እቲ ካልኦት እቶም ኣብ ከባቢና ዘለዉ ዋላ እቲ ሶማሊላንድ እውን እኮ ፀደፍደፍ ዝብል ዘሎ ነዚ ጂኦፖለቲካ ተጠቂሙ ንሱ እውን ኢንፋክት ንሱ ኣብ ወረቐት ፅሒፉ ዝደለኹም መክበኩም ክእል ኣብዚ ገማግም ባሕሪ ዝብል ዘሎ ግን ከም ናይ ኤርትራ ከዓ የብሉን ስለዚ ኩሉ ንሪኦ ዘለና ኩነታት ሓደጋ ኣለዎ ግን ዕድላት ድማ ምስ ዝኸዱ ኣለዉ ግን ክንፅበ ኢና እንታይ ክመፅእ ይኽእል ይኸውን ተስፋ ጌርና ንፅበ ኣለና ፅቡቅ ነገር ክመፀና ኣነ ናቲ ዕላማ ኤርትራ ኣብ ኤርትራ ዘሎ ህዝቢ ፅቡቅ ንክረክብ እዩ ኣብ ኤርትራ ዘሎ መንእሰይ ፅቡቅ ንክረክብ እዚ ኩሉ መኪቱ ነዚ ሃገር ደው ኣቢሉ ዘሎ ዝጥዕመሉ መድረክ ክመፅእ እምበር ንሕናስ ድሓን ናትና ፀገም ናትና ደለ ምኾነ ነይሩ እቶም ደገ ደለና ብዙሕ ኢንቨስትመንት ድዩ ዋላ ካልእ ንብሎ ዘለና ክሳብ ክንዱ ናይ ደገ ዘለዎ ሰባት ዋላ ደገ ዘለዎ ኤርትራውያን እዮም ይግብኦም እንዲ ግን ቀዳምነት ግን ነቲ ኣብ ውሽጢ ዓዲ ብዙሕ ዋጋ ዝኸፍል ዘሎ
ክትዕማ መንታን በዛ ሕጂ ዘላታ ኩነታት ክቕፅሉ ከለዉ ዋጋ ዝኸፍልዎ ዘለዉ ዓብ ነገር እዩ ቅድሚኦም ጉልበቶም ሂወቶም ንእስነቶም እዮም ዝኸፍሉ ዘለዉ ስለዚ ብከምኡ ክንቅፅል ኢና እንተተባሂሉ ከምኡ እናኸፈሉ እዮም ክቕፅሉ ሓንቲ ከባድ ሕቶላ ንፕረዚደንት ኢሳያስ ኣብ ሳዋ እዚ ገድልሲ ይብልዎ ካብ ካልእ ግዜ ከምፃልኩም እንታይ ልዩ ሓቶቲ መኮንናት ናይ ሳዋ እቶም ሓለፍቲዮም ዝሓትዎ እዚ ገድልሲ እዚ ሃገራዊ ኣገልግሎት ንኸይድ ኣለና እጂ ድማ ናብ ደቅና በፂሑ እሱ እንታይ ትመፅዒናትና ንሕና ማለት ንሕና ንቃለስ ኣለና ድሕሪና ዝመፁ ድማ ይመፁ ኣለዉ ከመይ ክኸውን እንታይ መፃኢናትና ክኸውን ኢሎም ይሓትዎ ብርግፅ ከምዚ ክትኮን ይኹም ኣይብሎኒ ግን እቲ ሃገር ምህናፅ ክሳብ ክንደይ ከቢድ ፕሮሰስ ምዃኑ ክሳብ ክንደይ ብድሆታት ዘለዎ ካብቲ ንሃገር ናፅነት ንምምፃእ ትገብሮ ቃልሲ ሃገር ንምልማዕ ትገብሮ ቃልሲ ከም ዝከብድ እዩ ዝነግር ስለዚ እንታይ ማለት እዩ እቲ ሕቶታት ኣብቲ መንእሰያት ናይ ኤርትራዊ ናብቶም ወታደራት ናብቶም ሓለፍቲ የለን ማለት ኣይኮን ኣሎ እዩ ሰብ ስለ ዝኾነ ኣሎ እዩ እሱ ንሕና እውን ኣብ ደገ ኮይና ነቲ ዘሎ ኩነታት በቲ ሓደ እቲ ፀገምን እቲ ብድሆታትን ናይቲ ሃገር ምግላፅ የድሊ ተዓሚትካ ጥራይ ዲሞክራሲ ግበረለይ ከም ዝግበረለይ ጥራይ ዘይኮነስ እቲ ኩነታት ምርዳእ የድሊ ኣብ ከመይ መድረክ ኣለና እንታይ ዓይነት ብድሆታት ኣለዎ ተዓዲ እንታይ ዓይነት ፀገማት የጋጥማ ኣሎ ብካልእ ድማ እዚ ፀገማት እዚ ሕጂ በዚ ዘለናዮ ቀፂልና ጥራይ መፍትሒ ክኾነና ይኽእል ዶ ወይስ ከም ዘለናዮ ድሓን ዝኾነ ባላንስ ናይ ከባቢና ሒዝና ከለና ኣብ ቁጠባ ለውጢ ክንገብር ዘለና ተኻለይቲ ያ ንዓይን መልሲ እቲ ኣብ ሴኪሪቲ ዘለና ንግዚኡ ንኺስና ከለና ኣብ ቁጠባ ግን ለውጢ ክንገብር ኣለና እቲ ኣብ ቁጠባ ለውጢ ንገብሮ ድማ ነቶም ኣብ ውሽጢ ዓዲ ዘለዎ ዘርብሕ እስከ ድሓን ደገ ደለዎ ኣለዉ እንዮም ሓደ ሓደ ንስኻትኩም ደገ ነርኩም መፂኹም ገዛውቲ ንክትገዝኡ ድዩ ድሓን ነቶም ነደገ ዘለና ወላ ግደፈና ነቶም ኣብ ውሽጢ ዘለዉ ግን ዘርብሕ እንተኾነ እውን ፀገም የብለይ ኣነ በዛ ነብሰይ ዝብለኩም ንካልእ ሓደ ናቱ እንዲ ዘለዎ ናተይ ወላ ነቶም ደገ ዘለዎ ኣትሪፉ ነቶም ኣብ ውሽጢ ዘለዎ ዓዲ መንእሰያት ግን ዘርብሕ ፖሊሲታት እውን ክግበር ምስ ዝኽእል ውፅኢት መምፃልና ነይሩ ተኻለይቲ ዘላ ድማ ከላግባ ምሳ As it has regained full control of a major highway linking Khartoum with El Obeid. Now, that's a city that's been under siege by the rival paramilitary Rapid Support Forces, or RSF. The capture of Al Sadrat Highway will help the military to move troops, weapons, fuel and supplies. It will also hinder the RSF's push to seize El Obeid, the capital of North Kordofan state. 500,000 people are trapped and have been coming under intense RSF drone attack. All paramilitary. ሰራዊት ናይ ሱዳን ኣገዳሲ ዓወት ከም ዘመስገበ እዩ ዝንገር ዘሎ ኣገዳሲ እዚ መስመር ናይ ካርቱም አልዑቤድ ነቲ ዘለጥ ነቲ ኻትራሜ ነቲ ፅርግያ ነቲ ሃይወይ ክቋፃፀሩ ከም ዝኽኣለን ንብሙሉእ ብምቁፅፃር ድማ ዳርጋ እቲ ኣብ ልዕሊ ካርቱም ወይ እውን ኣብ ልዕሊ ሱዳን ዘንፀላሉ ዝነበረ ሓደጋ ብዓቢ ደረጃ ከጉድሎ ከም ዝኽኣለ ብዓቢ ደረጃ ኣዝዩ ኣገዳሲ እዩ እዚ ኣብዚ እውን ሓደ ከምዚ ዓይነት ቪድዮታት በብዝሒ ዝወፅእ ዘሎ ዓወታት ናይ ሱዳን ዘንፀባርቕ ማለት እዩ ስለዚ ናይ ብሓቂ ሰራዊት ናይ ሱዳን በብዙሕ መንገዲ ዝዕወት ዘሎ እዩ ዝበሃል ኣብ ብዙሕ ግንባራት ይዕወት ኣሎ ብኩሉ ግንባራት ናብ ኢትዮጵያ ዝነበረ ዶብ ፀራሪጋ ኣውፅይዎ ኣሎ ናብ ጫድ እውን ዶብ ስትራቴጂካዊ ቦታታት ተቆፃፂሩ ኣሎ ሕጂ ድማ መጠነ ሰፊሕ መጥቃዕቲ ገይሩ ክሳብ ደቡብ ናብቲ ሰንትራል አፍሪካ ድዩ ደቡብ ሱዳን ገፁ ይደፍኦ ከም ዘሎ ነቲ ዳዕመ ሰሪዕ እዩ ዝንገር ዘሎ ኣብዚ እውን እንታይ ኢሎም ንእሽተይ ኣርቲክል ወፅያ ነይራ if I can give you the summary of that article እንታይ ዝብል ዘሎ control of a strategic highway strategically highway ከም ዝቆፃፀሩ እዚ ድማ ሱዳን ሰራዊት ሱዳንን allied forces completed regained complete control of the 350 kilometer export and connecting Khartoum and Durman El Ubaid in the North Kordofan ስለዚ ነቲ መስመር 350 ኪሎሜትር ክሳብ ክንደይ ቀረባ ምዃኑ ኣብ ሱዳን ዝኽትፈልጥ ኣለኩም ነዚ El Ubaid ትበሃል እንድሕር ተቆፃፂርዎ 350 ኪሎሜትር ጥራይ ካብ ካርቱም ኣብ ሱዳን 350 ኪሎሜትር ውሑድ እዩ ምክንያቱ ምስቲ ጎላጉል ምዃኑ ምስቲ ገለን ርኢኻ ተኽእሎሲ ውሑድ እዩ ስለዚ ነዚ ቦታ እዚ ሙሉእ ብሙሉእ እቲ ሰራዊት ናይ ሱዳን ቆፃፀሮ ምዃኑ ኣገዳሲ እዩ ስቲል ተወደአ ነገር የለን ግን key operations in town security ናይ ክልተ መዓልቲ ከቢድ ኩናት ተኸቲሉ troops advanced from Rahid al-Nuba and liberated several key locations ከም በዓል ሰያላ ባራ جبرات الشيخ زبهال كمون قرفة ان جاريخة زبهالو عدتاتن كتماتاتن حراكم زوز ايام زنوغر زلو force link up troops from the 5th Infantry Division moving east from El Ubaid successfully merged with joint forces advancing west from Undurman at جبر الشيخ ስለዚህ ሰራዊትናቶም ብክልት ብዝተፈላለየ ግንባራት ዘጥቅዕ ዝነበረ ኣብዚ جبر الشيخ ዝብልዎ ዘሎ ከም ዝተራኸበ እዮም ዝነግሩ ዘለዉ
RSF counter كم دما تي دعم سريع صرمت كعتا كايدون السون كم كانوا خيلهم مالتي Allied forces repulsed a major RSF attack near Bara and Jabal al-Sheikh, inflicting heavy casualties and destroying multiple military. ስለዚህ እቲ دعم سريع صرمت كعتا ዝገበሮ حيال ዝኾኑ ዝገበሮ ንዑን ከም كانوا خيلهم አለው ስለዚህ ሰራዊት ናይ ሱዳን ጽቡቕ ዝኾነ መንገዲ ናይ ዓወት ሒዙ ይቕጽል ከም ዘሎ እዩ ዝንገር ዘሎ እዚ እውን ኣካል ናይቲ ኣብ ቀርኒ ኣፍሪካ ዝፍጸም ዘሎ ኩነታት እዩ እቲ ሰራዊት ናይ ማራት ዝበሃል ኣብ ከቢድ መንቀራቕሮ ኣብ ዘለወሉ ግዜ ዳዕመ ሰሪዕ ዝወርዶ ዘሎ ስዕረት ናይ ብሓቂ ኣገዳሲ ከም ዝኾነ እውን ንግንዘብ ኣለና ማለት እዩ this is very very important ኣብዚያ እውን ከንተሓዛ ንኽእል ኢና You know, over the past few months, Egypt is assertively treating, not only linking the Nile and the Red Sea security, it is treating security in the Horn of Africa as an extension of its own national security. I am speaking from the top of my lung about this and how important it is that Ethiopians and Ethiopian policymakers should take this a bit more seriously, because to me, with its engagement with Somalia, Sudan, you know, it's support for the Sudanese armed forces. And I think Egypt is deliberately pursuing a coherent long-term regional strategy that Ethiopia is underestimating, in my assessment, because when you እንታይ ትብል ደላ መስለኩም ጽቡቕ ዝኾነ ትዕዝብቲ ግብፂ ኣብ ነቲ ናይ ቀርኒ ኣፍሪካ ዘሎ ኩነታት ብጣዕሚ ተጠቒማ ንኢትዮጵያ ኣብ ነዊሕ እዋን ጽቡቕ ጌራ ከተጥቅዓሉ ትኽእል መንገዲ እያ ትገብር ዘላ ምስ ሱዳን ምስ ሰራዊት ሱዳን ትገብሮ ዘላ ስራሕ ምስ ሰራዊት ናይ ምስ መንግስቲ ሶማልያ ትኸዶ ዘላ ምስ ኤርትራ ትኸዶ ዘላ ኩሉ እዚ እቲ መርሕነት ኣብ ኣዲስ ኣበባ ዘሎ ኣይተረድኦን ኣሎ ወይ እውን ከምቲ ዝድለ ብዕምቆት ይከታተሉ የለን ወይ እውን ነቲ ክበድ ናቱ ብዕምቆት ዝተረድኦ ይመስልኒ ዘሎ እዚ ድማ ግብፂ ነቲ ናታ ናይ ናሽናል ሴኪሪቲ ዕላማታት ምስ ናይ ቀርኒ ኣፍሪካ ብምትሓሓዝ ምስ ናይ ቀይሕ ባሕሪ ብምትሓሓዝ ንኢትዮጵያ ኣብ ነዊሕ ገይም ኣፀቢቓ ክትጉዳእ ከም ትኽእል ጌራ ትሰርሕ ዘላ ነዚ ድማ እቲ ብልፅግና ክርድኦ ይከኣለን ኣሎ ብዙሓትዮም ከምዚ as I said earlier, most of the communication about Egypt's role in Ethiopian, you know, whether that's through support to the Sudanese armed forces or is lobbying against the GERD and everything, there's a lot of caricature, you know, depicting Egypt as simply an AI-generated caricature. And I'm asking, where is the serious policy debate when it comes to this? As Egypt is now aggressively even linking the Nile and the Red Sea, Sudan and Somalia into a strategic framework, to my understanding. Whether that's going to be an effective approach or not is yet to be seen. So, but I think we need to look into that a little bit more seriously and see how much of that current diplomacy is ultimately about the GERD, or is it more approach? ስለዚ ከም ትብሎ ዘላ ትብልፅግና ነቲ ግብፂ ትገብሮ ዘላ ከም ፅምዶ ምፅምዶ ሓዊሱ ምስ ገለ ሓዋዊሱ ከምዚ ብኤአይ ጀነሬትድ ዝኾነ ስእልታት እናገበረ ባንዳ እናተባህለ ዕምቆት ብዘይብሉ ልክዕ ከምዚ ነቲ ክበድን ነቲ ስትራቴጂን ዘይምጥን ኣካይዳ ናይ ብልፅግናስ የፍርሃካ ከም ኢትዮጵያ እቲ ግብፂ ትኸዶ ዘላን እቲ ሓጓፍ ብልፅግና ዝፈጥሮ ዘሎን ኢላ ትዛረቡ ዘላ ነቲ ካሜሮን ሃትን ናቱ መልስኒ ሸክ ንሰማ It's often seen from the lens of the GERD, most importantly. Well, I do think that the entry point for Washington into this kind of regional discussion is the Red Sea. If it had to, you know, if Washington has two priorities in the region, it's Red Sea security and freedom of navigation in the Red Sea, and it's counterterrorism, right? Those are the two, I think, issues that this administration has clearly, you know, made a priority in the Horn of Africa, in the wider region. So I think the GERD is of ዋው ከባድ መልሲ ኻይቦም ኣብተን ቀዳመት ኒ ዋሽንግተን ኒ ዶናልድ ትራምፕን ምሕደራናቱን ብዛዕባ እዚ ዞባ እዚ ክዛረብ ከሎ ተንቀንዲ ኣብ ቅድሚ ዝመፀ ነጥብታት ቀይሕ ባሕሪ መስመር ነግዲ ምንቅስቃስ ናይቲ መስመር ንግዲ ከምኡ ድማ ፀረ ግብረ ሽበራ እዚአን ነጥብታት እዚኣተን ነዚ ናይ ዶናልድ ትራምፕ ምሕደራ ዘገድሶ ገርድ እቲ ዲጋ ካልኣይ ኣይኮነን ብዙሕ ኣገዳስነት የብሉ ንዑ ይብል ኣገዳስነት እንተለዎ ድማ ግብፂ ስለትግደሰሉ እምበር ዋሽንግተን ግብፂ ለሚናቶም ዘይኮነስ ናቶም ቀዳምነት ንባዕሉ እቲ ቀይሕ ባሕሪ መስመር ናይ ንግዲ ከመይ ገይሩ ውሑስ ይኸውን እዩ ስለዚ ኢትዮጵያ ኣብዚ ቦታ የብላ ኢትዮጵያ ክትገብሮ ከተበርክቶ ትኽእል ስለዘይብላ ኣብቲ ናይ ዋሽንግተን ቀዳምነት የላ ግብፂ ብግምጣሉ ኣብዚ ናይ ቀይሕ ባሕሪ ዓቢ ቦታ እዩ ዘለዋ ስለዚ
ግብፂ ሶማሊያ ወላ እቲ ሱዳን ኤርትራ እዚኣቶም ኣብቲ ባሕሪ ስለ ዘለው ኣገዳስነት ኣለዎ that's why ድማ ናይ ዋሽንግተን ድሌትን ባህግን ኣብዘን ሃገራት ዝያዳ ዝርአ ዘሎ ካብቲ ንኢትዮጵያ ዝምልከት ጉዳይ ኢትዮጵያ ድማ ሓውሱ ንኽብል ለይትን መዓልትን ዓንገረር ክብል ውዕላ ኣሎ ክሳብ ሕጂ ድማ ጥቕሚ ስለ ዘይረኣዩሉ ክሕውስዎ ወይ እውን ናብቲ ጉዳይ ክእትዎ ዝኾነ ይኹን ዝግበር ተበግሶታት ኣይተረኣየን እዮም ዝብሉ እዚ ነብሱ ዝኻለ ኣገዳሲ ምዕራፍ ኢና ንርኢ ዘለና ካብኡ ቀፂልና ናብቲ ካልእ እውን ክንሰግር ስርዓት ብልጽግና ተቃሊስካ ካብ ምውጋድ ካልእ ኣማራፂ ስለዘየለ ኩሉ ብዛዕባ ሃለዋትን ህዝብን ሃገርን ዘተሓሳስቦ ዜጋ ብሓድነት ክቃለስ ፖለቲከኛ ኣይተ ልደቱ ኣያሌው ፀዊዖም ተጀሚሩ ዘሎ መንፈስ ሓቢርካ ምቅላስ ተጠናኺሩ ክቕፅልን ኣፈላልያት ንግዜኡ ኣጽኒሕካ ኣብ ሓበራውን ግዜ ዘይህብን ጉዳይ ምዕሳል ከም ዘድሊ እውን እዮም ተዛሪቦም ዘለዉ መንበረ ሃይለስላሴ ሃገር ከም ሃገር ሰላምን ልምዓትን ከይረጋገጽ ሓድሽ ትውልዲ ናብ ኩናትን ምቅሓርን ከኣቱ ኣብ መንጎ ህዝብታት ሰናይ ርክብን ጉርብትናን ከይፍጠር ልዑል ትኩረት ሂቡ ዝሰርሕ በዘቢሉ ድማ ዕምሪ ስልጣኑ ክናዋሕ ዝፅዕር ስርዓት ብልጽግና ኣብዚ ሕዚ እዋን ኩናት ንምኽፋት ላዕልን ታሕትን እናበለ ይርከብ እንተኾነ ግን ካብ ሕልፉን ኣብ ዝተፈላለዩ ከባብታት እናካየዱ ዝርከብን ዝመፀን ዓውደ ኩናት ዝተፈለየ ውፅኢት ከመዝግብ ይኽእል እዩ ምባል ፍጹም ዘይሕሰብ ይብሉ ፖለቲከኛ ኣይተ ልደቱ ኣያሌው የኢትዮጵያ መከላከያ ሰራዊት ጦርነትን ማሸነፍም ይችላል። ምክልኻል ሰራዊት ኢትዮጵያ ኣብዚ ሕጂ እዋን ኩናት ክዕወት ኣይክእልን ኣሸንኳይ ሕጂ ዝተኸፈተ ኩናት ክስዕር ክሳብ ሕዚ ጥምረት ፈጢሩ ምስ ዝኸፈተ እውን ዝዕወት ዓውደ ኩናት የለን ምስ ውድብ ግንባር ነፃነት ኦሮሞ ኣብ ዘካየዶ ኩናት ወዲ እዮም ኮስቲረ እዮም እናበልካ መንፋሕ እንተዘይኮይኑ ኣብዚ ሕዚ ብኣንጻር እቲ ውድብ ተጠናኺሩ ይርከብ ንፋኖ እውን እንተኾነ ብተመሳሳሊ ዘሸንፈሉ ኩነታት ኣይፈጠረን ስለዝኾነ ድማ ህዝቢ ንክወድን ካሊእ ተወሳኺ ዓቕሚ ቁጠባ ሃገር ንምድኸም እንተዘይኮይኑ የኢትዮጵያ መንግስት ተዋግቶ የሚያሸንፈው ጦርነት በፍጹም የለን ስልጣን ካብ ዝሕዝ ሃገር ከም ትሪእዎ ዘለኹም ልደቱ ኣያሌው ተደጋጋሚ ብልጽግና ተዋጊኡ ከምፅኦ ዝኽእል ለውጢ የለን ኤርትራ ህዝቦች ከትግራይ ህዝቦች ተነጥሎ ሊታይ የማይችልበት አውድ ውስጥ ገብተናል ኤርትራ የእኛ ሴኪሪቲ ኢንቴግራል ፓርት ነው እንደ አማራ የምናስበው እንደዛ ነው ሱዳን የእኛ ሴኪሪቲ ኢንቴግራል ፓርት ነው ኤርትራን እንደተለየ ኤሊየን ኃይል አንመለከተውም ለምሳሌ በትርክት ደረጃ በብልጽግና የስ ከግብጽ ጋር የተለየ ሪሌሽንሺፕ ይኖረናል በጣም ሩቅ ሀገር ነው ለኛ በነገራችን ላይ አማራ ትግል ራስ በቀ ትግል ነው ሁሉ ጊዜ የምንለው ማለት ከሌሎች ጋር የሚኖረን ትብብር በተለይ ኢትዮጵያ ውስጥ ካሉ ኃይሎች ጋር በጣም ከኤርትራ ህዝቦች እዚ ትሪእዎ ዘለኹም ዲቤት ጀዋር ዝገበሮ እዩ ኣብ ቲክቶክ ተገይሩ መስለኒ መጀመርያ ክንደይ ሰብ ይከታተሎ ኣሎ ትሪኡ ኣለኹም ዶ ኣነስ ግርም እየ ዘለኹ ጀዋር 21 ሚልዮን ፎሎወርስ ኣለዎ ድብል ዘሎ ወላ ላይክስ ይመስለኒ ኣብ ታሕቲ እቲ ዝዛረብ ዘሎ 66,800 ሰብ ይከታተሎ ኣሎ what the hell ተሓደ 24,000 ተሓደ 36,000 ማይ ጋድ 30,000 ሰታይ ደረካ እዚ ብዙሕ ሰብ ዝከታተሎ ዘሎ ዲቤት እንታይ ይብላ ኣሎ ትዛረብ ዘሎ ኤርትራ ከም ኣምሓራ ንሕና ክንቃለስ ከለና ኣምሓራ ከም ክልል ኣምሓራን ህዝቢ ኣምሓራን ኤርትራ ሓደ ኣገዳሲ ኢንተግራል ብዝኾነ ይኹን መለክዒ ከነርሕቆ ዘይንኽእል ጎረቤትናን ኣካል ናይ ሴኪሪቲ ፓርትነር ናትናን እዩ ኢሉ ስለዚ ብዛዕባ ምስ ኤርትራ ሽርክነት ምስ ኤርትራ ዝበሃል ዲቤት ክመፅእ ከሎ ኤርትራ ጎረቤትና እዩ ፈቲና ፀሊና ኤርትራ ጎረቤትና ስለዝኾነ ምስ ኤርትራ ፅቡቅ ዝምድና ክህልወና ኣሎ ሱዳን ጎረቤትና እዩ ስለዚ ምስ ሱዳን ዝግበር ዝምድና ፈቲና ፀሊና ኣገዳስነት ኣለዎ እቲ ናይ ኣምሓራ ቃልሲ ድማ ነዚ በዛ ዓይኒ ርእይዎ እዩ ክቃለስ ዘለዎን በዛ ዓይነት እዩ ድማ ዝጥምቶ ዘሎ ይብላ ኣሎ ግብጢ ላቢልካ ተሪኻያ ንብልፅግና ሓፋዝ ፅንፍዒት ማለት እዩ ምክንያቱ ንኣምሓራ ምስ ኤርትራ ከባስ ምስ ሱዳን ከባስ ከምዚ ዶ ናበለ ዝፍትኖ ዘሎ ኣብዚ ኣሽሓት ህዝቢ ዝከታተሎ ዘሎ ዲቤት ሳዕ ክንደይ ንፁርነት ናይ ዕላማን ናይ ሽርክነትን የርእየካ ኣሎ እቲ ፅምዶ ዝበሃል ዋላ ዘየለዉ እዮም ብኣካል ዝምስክርሉ ዘለዉ ኢና ንብል ዘለና ስለዚ እዚ ኣዝዩ ኣገዳሲ ነዛ ዘረባ እዚኣ ጀዋር ተቐቢሉ እውን ዝገበራ ከስማዓኩም ከመይ ገይርኩም ተዛረባ እውን አይዲዮሎጂካሊ ከግብጾች ተልኮ የወሰደ ትግል አይደለም እያደረግን ያለ ነው በኢትዮጵያ ማዕከላዊ መንግስት የታወጀብንን ጦርነት ለመከላከል ጥረት እያደረግን ነው ያለ ነው አዝ ኤ ኔሽን ስለዚህ በዚህ ሂደት ውስጥ ሌሎች አይዲዮሎጂካል ፋውንዴሽን የአይዲዮሎጂ ተልኮ ሰጥተውን የአማራን ህዝብ በዚህ መንገድ ታገል ብሎ ቀንበር ሊጭንበት የሚችልበት እድል የለም ማለት ነው የአማራ ትግል በሌሎች ኃይሎች ድጋፍ የሚያገኝ ቢሆን ኖሮ እስካሁን ድረስ ድሮን ይታጠቅ ነበር በቤተ ክርስቲያናት ላይ በተቋማት ላይ በህዝብ ላይ በገበያዎች ላይ የሚደርሰውን ካልእ እንታይ ብላ ኣሎ ብጣዕሚ ንፉዕ ናይ ሚድያ ሰብ እዩ ህዝቢ ኣምሓራ ዝገብሮ ዘሎ ቃልሲ ኣብ ልዕሊኡ ንዝወረዶ ካብ ብልፅግናን ካብ ኣብን ስርዓቱን ዝወረዶ ስቃይ ንምምካት ዝዋጋእ ዘሎ እምበር ናይ ካልኦት ኣይዲዮሎጂካዊ ፖለቲካዊ ተልእኮ ንምፍፃም ዝገብሮ ኩናት የብሉን ይብላ ኣሎ ኣምሓራ ግደ ሓቂን ኣብቲ ቃልሲ ናቱ ካልኦት ተዝሕግዝዎ ነይሮም ድሮናት መዓጠቐ ነይሩ ክሳብ ሎሚ ንብልፅግና ድማ ካል መሃረሞ
ክሳብ ሕጂ ኣብዚ ደረጃ ትሑት ደረጃ ናይ ወታደራዊ ዓቕሚ ኣፅዋር ሒዙ ዝቃለስ ዘሎ ካልኦት ሓይልታት ክሕግዝዎ ስለ ዘይከኣሉ ናይ ብሓቂ ድማ ትክክለኛ ዘረባ እዩ እዚ ቸው ነናቶም ኣርጊመንት ከስማዓኩም ጀዋር እውን ኣብዚ ዝበላ ብፍላይ ንኤርትራ መልኪቱ ዝበላ ክነግረኩም እየ ሽዑ ንሓደ ትግራዋይ ዝበለውን ከስማዓኩም እየ ካልተቋጨ ተቋማዊ በሆነ መልኩ ሰላማዊ ያለው ጉዳይ እስካልተቋጨ ተቋማዊ በሆነ መልኩ ሰላማዊ በሆነ መልኩ የሁለቱን ሀገራት ጥቅም ባማከለ መልኩ እስካልፈጠረው ድረስ የኤርትራ ሀገረ መንግስት ግንባታ አይጠናቀቅም። የኤርትራን ሴኩሪቲ ታይትል የሚያደርግ አስተላለፍ አዲስ አበባ ላይ እስካለ ድረስ ኢትዮጵያ ውስጥ ሰላም ሊሆን አይችልም። የኤርትራና የኢትዮጵያ ሰላም ኢንተርዲፔንደንት ነው። የኢትዮጵያና የኤርትራ ኢኮኖሚ እድገት ኢንተርዲፔንደንት ነው። ልትለየው አትችልም። ይሄ ለዚህ ነው ብዙ ጊዜ ይሄን ከኤርትራ ጋር ስፔሻል ሪሌሽንሽፕ ነው ሊኖረን የሚገባው ጎበዝ። በእንግሊዝና በአሜሪካው መካከል ያለው አሜሪካ ስፔሻል ሪሌሽን ነው ከእንግሊዝ ጋር ያላት ስለዚህ ፍራንስ ለምን ረጅም ማህበራዊና ታሪካዊ ትስስር ስላለ የኛ ደግሞ ከዛ ይበልጣል። ሊፈታ የማይችል ጂኦግራፊ ትስስር አለን። ሕጂ እዚ ዘረባ እዚ ናይ ብሓቂ ኣገዳሲ ዘረባ እዩ እንታይ ዝብል ዘሎ እንተሪኢኻዮ ኤርትራን ኢትዮጵያን ፈቲና ፀሊና ፍሉይ ዝኾነ ዝምድና ክህነፀሉ እንተደይክኢሉ ስፔሻል ሪሌሽንሽፕ ክንገብር ተዘይክኢልና ኣዝዩ ከቢድ ክኸውን ዝብል ዘሎ ናይ ኤርትራ ውሕዝ ዝኾነ ናይ ሴኪሪቲ ሃገረ መንግስቲ ክትሃንፅ ንድሕር ኮንካ ጉዳይ ናይ ኢትዮጵያ መዕለቢ ክግበረሉ ኣሎ ማለት እንታይ ማለት እዩ? መጀመርያ ከም ኤርትራዊ ኮንካ ክትሓቱ ዘለካ እንታይ ማለት እዩ? ኣነ ኣብ ሓንቲ ነገር ምስ ይረዳዳእ ኤርትራን ኢትዮጵያን ጎረባብቲ እየን። ስለዚ እዚ ምስ ኢትዮጵያ ሓደ ግልፂ ዝኾነ ምርድዳእ ተገይሩ ኣብ ሓደ ነገር ክብፅሕ ኣለዎ ዝብሎ ዘሎ ዋላ እኳ ብቃላት ክትሪኦ ከለካ ትክክል ዝመስል እንትኾነ ኤርትራን ኢትዮጵያን ተረዳድየን ተዘራሪበን ኣብ ሓደ ፅቡቅ መዕለቢ በፂሐን ቁጠባዊ ሽርክነት ጀሚረን ኣይሰለጠን ድሕሪ ውግእ መፅኡ ብውግእ ድማ ብዙሕ ተሃራሪመን ኣብ መወዳእታ ቤት ፍርዲ ከይደን ቤት ፍርዲ ድማ ውሳነ ሂቡ ሕጂ ክልተ ሰባት ተባይሶም ክዕረቁን ብሓደ ክሰርሑ እንተዘይክኢሎም እንታይ ዝገብሮም ቤት ፍርዲ ወይ የፋትሖም ወይ እውን ሓደ ነገር ገብረሎም እታ ቀዳመይቲ ክትገብራ ዘለካ ድሕርቲ ቤት ፍርዲ ውሳነ እንታይ እዩ? ነቲ ውሳነ ናይ ቤት ፍርዲ ከተተግብር ክትክእል ኣለካ። ንሳ ምስ ተግበርካ እሳ ንዓ ከተተግብር እንድሕር ክኢልካ ሓደ ኣብ ስምዒታት ናይ ፖለቲከኛታት ደይምርኮስ ሕጋዊ ዝኾነ መዕለቢ ጌርካሉ ስለ ዘለካ ሽግራትካ ተፈትሑ ኣሎ። ካብኡ ንድሓር ዝምድና ናይ ባሕሪ ዲኻ ክትገብር ዝምድና ናይ ቁጠባ ዲኻ ክትገብር ገለ እዚ ዋላ ስፔሻል ሪሌሽንሽፕ ክትፈጥር ዝብሎ ዘሎ ፀገም ኣይምኾነን ኤርትራውያን። ብመሰረቱ ግን ዶባትና ኣዝዩ ንፁር ሕቶታት ናቶም ድማ ኪነሉላውነትና ዝሰግር ክኸውን ኣብ ዘይክእለሉ ግዜ ክትዘራረብ ትኽእል ኢኻ። ፅቡቅ ዘረባ ክሳብ ፖለቲካዊ ስልጣን ትሕዝ ጌርካ ዳሕራይ ስልብጥ ምባል ይፀገም ኮይና ዘሎ እምበር እዚ ዝብሎ ዘሎ መጀመርያ ከምቲ ኣብይ ኣሕመድ ዝተባህሎ ነቲ ውሳነ ናይ ኮሚሽን ዶብ ብዘይ ቅድመ ኩነት ተቐቢልካ ተተግብሮ ኣለካ። ዶባትና ክሕንፀፅ ክኽእል ኣሎ። ምናልባት ናተይ ቲዮሪ እየ ዝነግረኩም ኣብ ኢትዮጵያ ስርዓት ክቅየር ይኽእል እዩ። ስለምንታይ ቅድሚ ሕጂ ብዙሕ ግዜ ስለተቀየረ እዩ። እቲ ብሕጂ ዝመፅእ ስርዓት ቀዳመይቲ ምስ ኤርትራ ዝምድና ክገብር ከሎ ቀዳመይቲ እየ ዝብለኩም ቀዳመይቲ ምስ ኤርትራ ዝኾነ ይኹን ስምምዕ ክገብራ ዘሎ እንታይ እያ? ምትግባር ናይታ ኮሚሽን ዶብ ቀዳመይቲ ሳይ ክትከውን ዘለዋ። ስለዚ ተዓራረቕና ጉዳይ ናይ ዶብ ክግደፍ ኣለዎ ማለት ኣይኮነን። ድሕሪ ሕጂ ጉዳይ ናይ ዶብና ሓንሳብን ሓዋሩን ክዛዘም ኣሎ። እታ ናይ ዶብ ተፈፂማ ዲማርኬትድ ምስ ኮና ቁጠባዊ ሽርክነት ድዩ ወደባዊ ሽርክነት ድዩ ካልእ ክግበር ይኽእል እዩ። ግን we should not leave anything under dispute ከምዚ ዘከራኽር ከምዚ ስለ ዝኾነ ከምዚ ዘይኮነ ውዱእ ነገር ዶባትና ተሓንፂዙ ወላ ኣብ ነፍሲ ወከፍ 100 ሜትሮ ፓሎ እንተተኸልናሉ ፀገም ኣይኮነን። እዚ ሓደ ካብቲ መወዳእታ ክግበረሉ ዘለዎ ጉዳይ እዩ። ነዚኣ ምስ ገበረ ብወረቐት ስለ ዝፈረመልካ ክትኣምኖ የብልካ። እንታይ ዳ ኣብ ባይታ ከተተግብሮ ክሳብ ዘይገበረ ዝኾነ ነገር ክትገብር የብልካ። ስለዚ ድሕጂ እውን ፖለቲካ ናይ ኤርትራ ናይ ኢትዮጵያን ክዕረቱ ኮይኑ መሰረቱ ነቲ ናይ ዶባት ዘሎ ፀገማት ተቐቢልካ ንሉላውነት ናይ ኤርትራ ምልክት ሕቶ ዘረባ እናተዛረብካ ዲፕሎማሲ ወይ ካ ሽርክነት ዝበሃል የለን። ስለዚ ብወገን ኤርትራውያን ክወሃብ ዝኽእል መልሲ እዩ። እቲ ንሱ ዝብሎ ዘሎ ናይ ጀዋር ዘረባ ክዳኩም ኣሎ ጀዋር ኮርጉም እዩ ገለምለ ሂዝ ፖለቲሽን ፖለቲከኛ እዩ። ረብሓናቱ እንታይ እዩ? መጀመርያ ምስ ኤርትራ ዝምድና ክግበር ዘሊ ዘሎ ናብ ዝገብርዎ ዘሎ ቃልሲ ብዘይ ኤርትራ ብዙሕ ዓወት ከምፅኡ ከምዘይክእሉ ይፈልጥ እዩ። ሓደ ካልኣይ he's talking to Ethiopians ገለገለ ኤርትራውያን ኣለዉ ዝኮይ ትእምኖ he's not Eritrean politician ናይ ኤርትራ ፖለቲከኛ ኣይኮነ ንሱ ንኢትዮጵያውያን ከመይ ገይሩ ይእምን እዩ ዝፀር ዘሎ ኤርትራውያን ኣይኮነ ከመይ ገይሩ ዝእምን ምስ ኤርትራ ምስ መራሕቲ ኤርትራ ርክብ ህልዎ ኸውን እንታይ ተዘራሪቡሉ ካልእ ኣርእስቲ እዩ። ንሱ ግን ንኢትዮጵያውያን ክእምን ኣብቲ ፖለቲካ እዩ ዝደሊ ዘሎ
ስለዚ ትዛረበ ዘሎ ናይ ፀላኢ ዘረባ ይኮነን ኖርማል ዘረባ እዩ ሪዝነብል ዘረባ እዩ ስባሕን ጎንታይ ክኸውን ካላርሲ ካልእ ከኣንተኒ ኤርትራውያን ክነግራ ዝደላ ነግረ መንገዲ ኢትዮጵያውያን ስልጣን ምስ ሓዙ ክቕየሩ ናዮም ኣይኮነን ክቕየሩ ክልዮም ንሕና እንታይ ንገብር ይሽዑ ንሶም ስልጣን ክሕዙ ከለዉ ክሳብ ዝደላደሉ ንፅበዮም ድሕሪ ኮይና እሞ ድሕሪ ይጠልሙና እንተኮይኖም ወል ሰም ኤክስተንት ንሕና ጥንቀቕ ኣለና ወይለክ ንሳቶም እንዳድልየቶም ገብሩ እዮም ሃገሮም ስለ ዘለዉ ክሳብ ዝረጋጉ እንድሕሪ ትሕግዞም ኣለኻ ንስኻ ድማ ናትካ ፕላን ቢ ጌርካ ናትካ ቁጠባ ናትካ ገለመለን ፅቡቅ ጌርካ እንተደይሕይልካ ናይ ግድን እዮም ፅባሕ ንጎውን ተገምጢሎም ዋላ ዲማርኬት ጌርና ከለና ትደብ ከም ብሓድሽ ቃል ምክንያት ትፈጥሩ ስለዚ ንሕና ድማ ነቲ ኩነታት ተጠቒምና ቁጠባና ኣብ ዝለዓለ ደረጃ ከነደይቦ ክንክል ኣለና ነዚ ምስ ንገብር እምበር እቲ ካልእ ኩነታት ንሳቶም ፅባሕ ንጎ ክሰልበጡ ኣይክእሉን እዮም ኢትዮጵያውያን ጀዋር ምስ መፀ ወይ እውን ህወሓት ናብ ስልጣን ምስ መፀ ኩሉ ፐርፌክት ክኸውን ኢሉ ዝሓስብ ጌጋ እዩ ክስልበጡ ክእሉ እዮም ከም ወትሩ that's what we have witnessed for a very long time ኣብ ዘለኩም ካልእ በትኪ ዝኾነ ኣብኡ ኣትዩ ዝተዛረቦ ከስማዓኩም there is this guy ሓተላ ዝኾነ ኩሉ ግዜ ንሻዕብያ ተዳኺሙ ጅግንነት ዝፍፅም ዘሎ ኮይኑ ዝስምዖ where is that guy man this ወንድሜ እንዳለው ያለፈ ስርዓት መናፈቅ እንዲያውም ኢትዮጵያ ጋር ሰላም ሊሆን አይችልም ያልከው ሁሌ ነው እንደምለው አድማየር ማድረገው ፕሮባብሊ ከኦሮሞ ቀጣቸውን ጥለው የተሰደዱ አይደለም በህይወታቸው ሬሳቸው ወደ ሀገራቸው መግባት የማይችል በፖለቲካ አቋማቸው ምክንያት ኤርትራውያን አሉ። ከነዚህ ጋር እንሰራለን። ከሻዕቢያ ጋር ግን ምንድነው እየሆነ ያለው ካልከኝ ሻዕቢያ ኢትዮጵያን ተጣብቆ ቅድም ያልከው የኢኮኖሚ ግንኙነት አይደለም የሚፈልገው በነገራችን ላይ ኢትዮጵያ ጋር ተጣብቃ መክበር ይቻላል ነው የሚለው። ኢትዮጵያ ደግሞ ከፍ እንዳትል በማድረግ ይሄ ፍልስፍና በጣም አደገኛ ነው። ከዚህ እንድታየው ነው የሻዕቢያን ጉዳይ ያነሳ። ሻዕቢያ ከም ሓደ ሰይጣናዊ ትካል እዩ ኣይትእመንዎ ኢሉ ክእምኖም ዝፍትን ዘሎ እቲ ባህላዊ ኩናት ባህላዊ ፀወታ ናይ ዝብል ዝነበረ ትማሊ ሕጂ ድማ ኢትዮጵያውያን ካብ ናይ ኢትዮጵያ ደኳኩ ናይ ትግዙ ደኹም ዘይትግበሩ ኢሉ ዘጠንቀቕ ዝነበረ ኢትዮጵያውያን ሓላዩ ኮይኑ ንኤርትራ ናይ ዝፈልጦም ምስ ተቃዋምቲ ዘለዉ ናይ ኤርትራ ነቲ መንግስቲ ኤርትራ ከውድቑ ዝደልዩ ዘሎ ምሶም ንሰርሕ ኣለና ምስ መንግስቲ ኤርትራ ግን ደዋፃና ይኩን ኣሎ በዓልካ ኣብ ስደት ኮፍ ኢልካሲ እንታይ ካ ክትገብር ከመልሓስ ኣለካ ማይክሮፎን ኣለካ ፅቡቅ በዚ መንገዲ ስኻ ትገብሮ ዘለካ እንታይ ለውጢ ከተምፅእ ትኽእል ሻዕቢያ እኮ ሰብ ፈትዩ ፀልዩ ናብኡ ዝመፅእ ዘሎ እኮ ሓይሊ ስለ ዘለዎ እዩ ፓወር ኢዝ ፓወር ሓይሊ እንተለካ ጥራይ ሓይሊ መልሓስካ ኣብ ካሜራ ተቐልቂልካ ስለተዛረብካ ሓይሊ ዘለካ ኮይኑ ስማዓካ ተሎ ዋል that's not ትክክለኛ ሓይሊ ይኮነን ንቐፅል ሶሎኔ ሰዓረ ሂትለር ሰዓረ ኣብ ኣፍሪካ ዝተፈጠሩ መዓት ዲክታተር ሰዓረ ትማል ደርጊ ሰዓረ እዚ ስርዓት እዚ ከዓ ምስ ሓደ ህዝቢ ጥራሕ ዘይኮነስ ምስ ኩሎም ህዝብታትን ጎራብትን ዝተናቆረ ኩሉ ዝዝረአዮ ናተይ ዝብል ሰይጣናዊ ባህጊ ዘለዎ ኢሪደንቲስት ዝገርም ህዝቢ ከም ህዝቢ ኣጥፍየ ክነብር ይኽእል እየ በርኪኻ ክነብር ይኽእል እየ ዝብል ስሑት መንገዲ ዝሓዘ ረእይዎት ጎራብትና እውን ብምብራቕ ንረአዮ ሶማልያ እንታይ ከም ዝገብሮ ዘሎ ምስ ዓብዪ ሶማልያ ዓዲ ንምግባር ዓለም ሙሉእ ዝረባረበሉ ዘሎ ገዲፍካ ምስ ኣየዱ ከም ዝሰምር ዘሎ ማለት እዩ ኤርትራ መንግስቲ ብሓደ ነዊሕ ክንደይ ነገራት ዘሎ እዩ ትፈልጥዎ ሕዚ ቀይሕ ባሕሪ ጥራሕ ኣይኮነን ኤርትራ ክትህሉ የብላን እዩ ኤርትራ ሃገር ኣይኮነትን እዩ ብሱዳን ዝኸውን ዘሎ ንረአዮ ኣብ ልዕሊ ህዝቢ ሱዳን ጀኖሳይድ ዝፈፀመ RSF ዝበሃል ሓይሊ መሓዝኡ መሰልጠኒኡ መዋፈሪኡ ከምዚ ትሪእዎ ዘለኹም እቲ ኩነታት ብልፅግና ባዕሉ ብዝፈጠሮ ዘሎ ፀገም ኩሉ ኣንፃሩ ንክስለፍ ይገብር ኣሎ ናብ ጉዳይ ናይ ዓድና ገፅና ክንሰግር ዝብለካ ናተይ ዝምባለ ኣብቲ ናይ መፅናዕቲ ምግባር ምምሃር ገለ ስለ ዝነበረ ኣይተቐበልኩዎን ነይረ ግን ብዙሓት ኣቢዕኒ እቲ 2 ዓመት ኣብ ጨንፈር ትምህርቲ ዝሰራሕክዎ ከም ሓላፊት ኮይና ከዓ ናይ ብሓቂ ከም ኣቦ ከም መራሒ ብዙሕ ኣልያ እዩ ገይሩ ማለት እዩ ሕጂ ሓደ ካብቲ ንሚኒስትር ሰመረ ዘድንቆ እንታይ እዩ ተበጊስካ ኣብ ናትካ ምሕደራ ኣብ ናትካ ስልጣን ከምዚ ክገብር የልካ ኣብ ተሓስበሉ ግዜ ብጣዕሚ እዩ ዘተባዕካ ማለት እዩ ስለዚ ናይ ብሓቂ እቲ ናይ ምግባር ዓቕምና ክንዕቢ ዝሓገዘና እዩ ማለት እዩ ሚኒስትር ሰመረ ስጋብ ዕለተ መስዋእቱ ከዓ ዋላ ናይ ትምህርቲ ዕድል ክረክብ ዝሓገዘኒ ንሱ እዩ ተማሂረ ምስ መጻእኹ ሞራል ዝበኒ ዝነበረ ንሱ እዩ ስለዚ ከም መራሒ ቀዳሞት በዓል ሚኒስተር ምስክርነት ናይ ኣቶ
ተመረርሶም عرفتهم زرب زلو زربايو لازم نبر بدوتات نيروي ساز نزين مبده هنا ستمت ناتهم ناب حزب سراح توافر ناب توانتي تمكرنا وسون زنبره ناي مقلاينا ناي ستمت ناي كم زهلو ناي مغبار ترى ناي سمر رئيسهم منستر سمر رئيسهم حيال ترى كم سب بحبار صنعنا كنبل مريحنا أقاليسنا سزيتي ناتو أي تأبال كوينو سريحو سلازي كله تماهيرو يخا تطبيقون تماهيرو يناي نباب عدا نبي اتش زخسدنا كلون كوف عبشع جميرنا ركبات نيرنا بأمريكا زنبر لهم امباسادرون ولا بزي لحراي جزي أبرئستي مينيستر تمهرتو مهانو إثيوبيا هم امباسادور كوينونا بصراحة حلو زنبره عابي خابز مينيستر تمهرت خابز مدب جميركا نويح جزي سابز قربا جزي خاب صراح وافر عاقم كم تريوا زلهم كاب استفلاليو سبات كاب ناي حجي مينيستر تمهرت زلا ون مسكرنتن ناتو أبركتون ناتو صلوان يوم زغلصو زلو أبيرتي فلاتكم كيتكم سمعوا انا بحكي دسبليو حر جزي نسب تاريخ ناتو مصاحب من باب تراي ديكون استو مابزوريو زنبرو زبلوا ون مسمع أقداس يخون مالتيو سيون نغصل ቦታታት ተንቀን ዝዘጋጎም ኩመን ክንከደኒና እቲ ካለ ድማ ሕልፍ ክንብሎኢና ንኺድ ንዛወር ኣብ ርእሰ ከተማ ዘባዶ ብዝኾነት ከተማ እንደፈራ ዛራ ዝበልኩም ንኸማን ነርኩምሽ ብዛራ እንጀምርሞ ዛራ ቤት መግብን መስተን መዘናግዕ ማእኸል ከምኡን ጌስት ሃውስ ኣብ መእተዊ ከተማ መንደፈራ እትርከብ ዛትሪዋ ዘለኹም ያ مچم اندفرا قدم دينا نفلتا لو مگن كنفلتا يكالنا ناب چانلا ريحانا ريهام أنا ريهام channel كيتكم رايوا نقرا من قدي نشتي كريكم دليام تيا and yeah I mean it's interesting كاب تقولوا تقبر مدبات زين كتماتات كتزور كلا تقبروا يدسب لنا أنا so thank you بلوا support جبروا من دفرا بزوجة كم تغيرت يا ذكر أنا كنت شان كلتن ديوتي من دفرا دحري بزوجها تغيرها سمعه yeah it's beautiful to see من دفرا جاي I hope باكال كاب كالك زي كنريا مالتيو أب 4 عامات ناي secondary school استمهر كلها كتما سلزخونات بزوجة تذكرت هذا لني مس من دفرا كيتكم ابتناتا channel ريخم support جبروا نايلو مارستي أبزكول بكفتني لايك مقبار شير مقبار دما كم وترون زخاخر thank you